ሰላም ኣሕዋት፣ ኣብዛ ናይ ምዝገባ ትምህርቲ እምበኣር ከመይ ጌርና ኮርስ ረጅስትሬሽን ካብ መጀመርታ ክሳብ መወዳእታ ሓፈሻዊ ትዕዝብቲ ከመይ ጌርና ነካይዶ ክንዕዘብ ኢና። ብመጀመርታ እቲ ሓፈሻዊ መግለጺ ኣብዚ ላዕሊ ኣለኩም፣ ዋላ እውን ብትግርኛ ስለ ዝተጻሕፈ ኣብኡ ግዜ ምጥፋእ ትርጉም የብሉን። ኣብ ዝኾነ እዋን ግን በቲ ትሪእዎ ዘለኹም ኣድረስ ኢሜይል፣ ንኣብነት hornofafricaeducation@gmail.com፣ እንድሕር ደኣ ዝኾነ ዓይነት ሕቶ ሃልይኩም፣ ግድን ኣብ ኣገልግሎትኩም ዝውዕል ኣሲስታንስ ኣሎ። ከማን ኣብ ተደንጉዩ ተባሂሉ ሰዓት እዩ፣ መልስስ ግድን ኣለኩም። ዝኾነ ጸገም ዘጋጥም ማለት እዩ። ንሕና ግን እግረ መገድና እቲ ትዕዝብቲ ክንሪኦ ኢና። እዚ ቀይሕ ትሪእዎ ዘለኹም ኢንዲኬት ሪኳየርድ ኬሽን ዝብል ዘሎ፣ እቲ ክትመልእዎ ዘለኩም ከምዚ ኮኸብ መሳሊ ዘለዎ፣ ንኣብነት ኢሜይል ዝብል ዘሎ ክትመልእዎ ግድን፣ ከይመላእኩሞ ንዑስ እቲ ናትኩም ስሚት፣ እቲ ናትኩም ሓበሬታ ክኸይድ ኣይክእልን እዩ። ምስ ከምኡ ንሕና ንጀምር ዋላ ንስለ እንተኣሽሙ፣ ንኣብነት ኢሜይል ዋላ እቲ ናይ እንተኣሽሙ ክንቦም ኢና። hornafricaeducation@gmail.com። እዚኣ ድሓር ክተገድሰና ስለ ትኽእል ከዓ ክንሕዛ ኢና። ኦኬ፣ ሓንሳብ እዚ ምስ መላእና፣ እዚ ግዴታ ክንመልኦ ዘለና እቲ ናህና ኣድረስ ኢሜይል ንሃቦም። ምኽንያቱ ብኡ እዩ መንፅር እዩ ኢንቪቴሽን ክለኣኸና ናብቲ ትምህርቲ፣ ብኡ መንፅር እዩ እውን ዝኾነ ኮሚኒኬሽን እንድሕር ደኣ ሃልዩ፣ ዋላ እውን ድሓር ክንሪኦ ኢና። ብኡ እዮም ኩሉ ነገር እቲ ኮሚኒኬሽን ዝካየድ። ምስ ከምኡ እቲ ኣድረስ ኢሜይልና እቲ ንጥቀመሉ፣ እንደገና ከዓ እቲ ቀንዲ ገሌና ክልተ ሰለስተ እንተኣሽሙ ክህልወና ይኽእል እዩ፣ ይቕሬታ፣ ክልተ ሰለስተ ኢሜይል ኣድረስ ክህልወና ይኽእል እዩ፣ እቲ ቀንዲ ግን ንሃቦ። ቀጺልና ኣብዚ እንታይ ይብለና ኣሎ? ስም ይብለና ኣሎ። ስም ከዓ ንሕና ዝኾነ ኔም ንበሎ፣ እቲ ናህና ሽም ነእትወሉ ማለት እዩ። ብኡ እዮም ኮኔክት ገብሩና፣ እቲ ጥዑይ ሽም። ሕጂ እቲ ኣነ ዝመልኦ ብዚ ንስለ መርኣዪ ኢዳ እምበር እቲ ቅኑዕ እንተኣሽሙ የለን። ኦኬ፣ ቀጺልና ሓንሳብ ስም ምስ ኣእተና፣ ኣብዚ እቲ ኣብ ኣገልግሎትና ድውዕሉ ንግዚኡ ድልዋት ዘለዉ ትምህርቲ ኣለዉ። ንኣብነት እንድሕር እንታይ እንተኢልና፣ ፍሬንች ኣለና። ፍሬንች ዝተፈላለየ ክፋል፣ A2፣ B1፣ ኤክሰተራ ኤክሰተራ እንዳበሉ። ኣብዚ እውን ናይ ኢንግሊሽ ኣለና። ኢንግሊሽ ከዓ ኮምፕሌት፣ ክልቲኦም ሙሉኣት ማለት እዩ። ጀርመን ኣለና። ጀርመን እውን ሙሉእ ናይ ቋንቋ እዮም እዚኦም ሰለስቲኦም። ቋንቋ ዘብኡ ብላክ ባክግራውንድ እዩ ዘለዎ ከም ትሪእዎ ኣለኹም። ሽዑ ኣብዚ ናይ ዊንዶው፣ ንኣብነት ኣብዚ እንታይ ንርኢ ኣለና እስኪ? ኦፔራ፣ ፋየርፎክስ፣ ክሮም፣ ኤክሰተራ፣ እቲ ዌብ ብራውዘር ዝብሉ ምስኦም ፋሚላራይዝ ክገብሩና እዮም። እንደገና ዊንዶው፣ ማክ፣ ኤክሰተራ ኤክሰተራ፣ ኣንድሮይድ፣ ኩሉ እቲ ምስ ኮምፒውተር ቤዚክ መባእታዊ ዝኾነ ዘድሊ ነገራት፣ ከመይ ጌርና ናቪጌሽን ንገብር፣ ኤክሰተራ ኤክሰተራ፣ ከመይ ጌርና ላፕቶፕና ፐርሰናላይዜሽን ንገብሮ፣ ኩሉ ዘጠቓለለ ትምህርቲ እዩ እዚ። ንሱ እውን ኣለና፣ ዲስክቶፕ ኤንድ ዌብ ቤዝድ ኣፕሊኬሽን ይብል። ሽዑ ቀጺልና ናይ ማይክሮሶፍት ኣፕሊኬሽን ከዓ ብብሉ ባክግራውንድ ኣለውና፣ ፓወርፖይንት፣ ኤክሰል፣ ወርድ። እዚ ከዓ ኩሉ እቲ ኣብ ንግዳዊ ዓለም ይኹን ኣብ ትምህርቲ ክሕግዙና ዝኽእሉ ኣፕሊኬሽናት ኣለውና። ንሶም እውን ሙሉኣት እዮም፣ ሰለስቲኦም። ቀጺልና ናይ ማት እውን ዝተፈላለየ ክፋል ናይ ማት ኣለና። ንኣብነት ኣብዚ ፍሪክስድ ሚክስድ ናምበር ዝብል ዘሎ እቲ መባእታዊ ዝኾነ ማት ማለት እዩ። ቀጺልና ናይ ጂኦሜትሪ ማት ኣለና። ኣልጀብራ እቲ ላዕለዋይ ክፋል ንኣብነት ኣብ ዩኒቨርሲቲ ገላ ክንመሃሮ ንኽእል፣ ንሱ ኣለና። እዚ ባክግራውንድ ዘይረአ ዘሎ ከዓ ንኣብነት ትሪጎኖሜትሪ ማት፣ ማት ስታቲስቲክ፣ ካሚንሶን ዝብል ዘሎ ኣብ መስርሕ ዘለዉ እዮም። ኣዘርስ ከዓ እቲ ካልእ ክትብልዎ ደሊ ነገር፣ ንኣብነት ሕጂ ንሕና እንታይ ካልእ ክትማርዎ ደሊ ነገር ፕሮፖዝ ክትገብሩ ትኽእሉ ኢኹም። ንኣብነት ንሕና ሕጂ እንታይ ንበል፣ ባይዘወይ ከምዚ ሬክታንግል ትሪእዎ ኣለኹም ኣብ ምረፅ ልዕሊ ሓንቲ ክልተ ሰለስተ ቸክ ክትመርፁስ ትኽእሉ ኢኹም። ድሕር ደኣ ኣብ ክልተ ሰለስተ ትምህርቲ ክትምዝገቡ ተደሊኹም ክትመርፁ ትኽእሉ ኢኹም። ንዝያዳ ግን ኣብ ክልተ ቋንቋ ክንምዝገብ ግቡእ ኣይኮነን። ምኽንያቱ ክፈቕደልና እቲ ኣፕሊኬሽን ክልእኮ ኢና እቲ ሓበሬታትና። ግንስ ክልተ ቋንቋ ብሓደ ክንመሃር ኣዝዩ ከቢድ ስለ ዝኾነ ተገደደ ተገደደ ንኣብነት ንሕና ፍሬንች ክንመሃር ክንብል ኢና፣ ፍሬንች መሪፀ ኣለኹ። እንደገና ወርድ ኣብ ናይ ማይክሮሶፍት ኤክሴል፣ እዚአን ክልቲአን ትምህርቲ እየ ክመሃር ደልየ ዘለኹ፣ ኣብዘን ክላስ እዚአን እየ ክምዝገብ ደልየ ዘለኹ ኢለ ኣለኹ። ክልቲአን መሪፀ፣ ኦኬ፣ ናብ ዝመፅእ እንድሕር ደኣ ከይደ፣ ናብ ዝመፅእ ከዓ ስም ወላዲ ብለኒ ኣሎ፣ ፋዘርስ ኔም ክትእትዉ ኢኹም ኣብዚ፣ ሽም ወላዲኹም ትእትዉ። ከምኡ እንደገና ኣድረስ ኢሜል ናትኩም፣ እታ ዓንተዎ ዘእተናያ እንደገና ንሳ። ምኽንያቱ ክልተ ኣድረስ ኢሜል ዝሓተና ዘሎ ንምንታይ እስኪ? እታ ሓንቲ እቲ ኮሚኒኬት ንዓና ክገብሩና፣ እታ ሓንቲ ከዓኒ እቲ ኣፕሊኬሽን ባዕሉ ኮሌክት ዝገብራ ዳይሬክትሊ ኣብ ምዝገባ ማለት እዩ፣ ዳይሬክት ኩሉ ነገር ዝውድኦ። ብኸምኡ ክልተ ኢሜል ኣድረስ ናብ በበይኑ ጨንፈር እዩ ዝኸይድ ባይዘወይ። እንደገና ሓንሳብ እቲ ኢሜል ኣድረስናን ሽም ኣቦናን ምስ ኣእተና፣ ኣብዚ ናይ መኽፈሊ ዝተፈላለዩ ፔይሞ ኦፕሽን ኣሎ፣ ዝተፈላለዩ ዓይነት መኽፈሊ። ካብዚኦም ሓንቲ ጥራይ ኢና ክንመርፅ ዘለና። ምኽንያቱ ወሱ እውን ሓንቲ ጥራይ ክመርፀ ዝፈቕደልና። ንኣብነት ኣብዚኣ ክሊክ ገይረ ፀኒሐ ሽዑ እዚኣ 20 ክሊክ ተገይረ ኣብ ሓንቲ ክፈቕደልና ድኽእል። እቲ ርቡዕ ኩርናዕ ክልተ ሰለስተ ክንመርጽ ንኽእል ኢና፣ ናይ ትምህርቲ ምርጫ ስለ ዝኾነ። ኣብዚ ናይ መኽፈሊ ግን ብሓንቲ ግዜ ጥራይ ኢና፣ ብሓንቲ ዓይነት መኽፈሊ ጥራይ ኢና ክንከፍል ንኽእል። ምስ ከምኡ ኣነ ፔይፓል ክኸፍል እየ ዝደሊ ኢለ መሪጸ ኣለኹ። ባይዘወይ ሓንሳብ ኣብዚ ሴሌክሽን ምስ ገበርኩ፣ ሓንሳብ ምስ መረጽኩ ፔይፓል ዳይሬክት ይኮንኩን ዝኸፍል። እቲ ሓበሬታ ኩሉ ዝመላእክዎ ክኸዶም እዩ ናብቲ ኣሲስታንስ፣ ናብቲ ንዓና ዝምልከት። ንኣብነት ሕጂ ፍሬንች ተመዝጊብና ተሃሊና፣ ነቲ ናይ ፍሬንች ኩሉ ዘመሓድር ናብኡ ክኸዶ እዩ። ንሱ ከዓኒ በቲ ዝሃብናዮ ሓበሬታ ርእዩ ንዓና ግብረ መልሲ ክውከሰና እዩ ኣብ ዝሓጸረ እዋን። ሽዑ እቲ ዘድሊ ሓበሬታታት ከመይ ጌርና ንኸፍል ኤክሰተራ ኤክሰተራ፣ በየን ናይ ፔይፓል ኣካውንት ኤክሰተራ፣ ኩሉ እቲ ዘድሊ ሓበሬታታት ክበና እዩ። ዳይሬክት ሕጂ እንዳመላእና ኣይኮንና ንኸፍል። እዚ ኮነ ኢሉ ዝተገብረ ነገር እዩ። ምኽንያቱ ኣብ መንጎ ምምላእን ኣብ መንጎ ምኽፋልን ዝተፈላለየ ለውጢ እንድሕር ደኣ ሃልዩ ወይ ድማ እቲ ሰብ እንድሕር ደኣ ዝያዳ ሓበሬታታት ደልዩ ኤክሰተራ ኤክሰተራ ንዝተወሳኺ ሓበሬታ ኢሉ ዝተገብረ እዩ። ምስ ከምኡ ሕጂ ትመርጹ፣ ሽዑ እንድሕር ደኣ እቲ ሓበሬታታት ሰዲድልኩም ብኡ ኸኣ ዳይሬክት ንሱ ዝኾነ ጸገም እንድሕር ኣጋጢሙ ክቆጻጸሮ ስለ ዝኽእል እዩ። ኦኬ፣ ኣብዚ ንሕና ፔይፓል መሪጽና ኣለና። በር ተደሊኹሞ ማስተርካርድ፣ ዌስተርን ዩኒዮን፣ ትዊንት ወይ ድማ ካልእ ዓይነት መኽፈሊ እንድሕር ደኣ ሃልይኩም ኣብዚ ተወሳኺ ድብል ዘሎ ኣብኡ ክትልእኽዎ ትኽእሉ ኢኹም። ንሱ ኸኣ ብኡ መንጽር በቲ ዝሰደድኩሞ ሓበሬታ ርእዩ ክውከሰኩም እዩ። እምበኣርከስ ከም ትሪእዎ ኣለኹም ሓንሳብ ምስ ኣበልና ኣብዚኣ ናይ መወዳእታ እንታይ እስኪ send me a copy of my response ዝብል ዘሎ ናይዚ ኩሉ ዝመላእናዮ ኮፒ ናብ ኢሜልና ማለት ቅዳሕ ናብ ኢሜልና ክንመጻና እንድሕር ደሊና ነዚኣ ክሊክ ንገብራ፣ እንተዘይደሊና ኸኣ ናብ ዝነበረታ ንመልሳ ማለት እዩ። እምበኣርከስ ቸክ ክንገብር ኢና ከም ኩሉ ግዜ። ኣብዚ ናይ ፔይፓል ኣብቲ ናይ ዓይነት መኽፈሊ ፔይፓል መሪጽና ኣለና፣ ኢሜልና ሂብና ኣለና፣ ሽም ወላዲ ሂብና ኣለና። ከም ትምህርቲ ከዓኒ ክልተ ትምህርቲ መሪጽና፣ ወርድን ናይ ማይክሮሶፍት ኣፕሊኬሽን ወርድ ከባቢ መዓት ቪድዮ እዩ ዘሎ። ባይዘወይ ቪድዮ ኣሎ፣ ምዝገባታት ስነ ጽሑፋት ኣሎ ኤክሰተራ። ንሱ ባይዘወይ ሓንሳብ ምስ ተዓደምኩም ናብቲ ዘድልየኩም ክላስ ክትርእይዎ ኢኹም። ኣብዚ ናይ ፍሬንች እውን ኣለ። ክልተ ትምህርቲ መሪጽና ኣለና፣ ፍሬንችን ወርድን። ሽምና መሊእና፣ ኢሜል ሂብና፣ በቲ ቀንዲ ኢሜል ናህና ማለት እዩ። እምበኣርከስ ኩሉ እቲ ዘድሊ ሓበሬታታት መሊእና ኢና ንግዚኡ። እምበኣር እታ ሓንቲ ትተርፈና ደላ እዛ ስብሚት ትብል ዘላ፣ ማለት ይሰደድ ኩሉ ኣረጋጊጸ እየ ዝብል ዘሎ፣ ንዓ ክሊክ ምስ ገበርና እምበኣርከስ ዳይሬክት ክኸዶም እዩ ናብኦም ማለት እዩ። ከምዚኣ ክሊክ ምስ ገበርና your response has been recorded። እምበኣርከስ እቲ ናትኩም ምዝገባሲ ብጽፉፍ ኣገባብ ተቢሉ ኣሎ። ድሕሪ ተመሊስኩም ኤዲት ክትገብርዎ ደሊኹም ኣብዚኣ መጺኹም edit your response ክትብሉ ንኽእል ኢና። እንተዘይኮይኑ ከዓኒ view occurrence ዝብል ዘሎ ከዓኒ ክሊክ ንገብር። እምበኣር እቲ ዝመላእናዮስ ክንሪኦ ንኽእል ኢና። እንታይ ኢና መሊእና እምበኣር? ማይክሮሶፍት ወርድን ቋንቋ ፍረንችን መሪጽና፣ ሽምና፣ ሽም ኣቦና፣ ኢሜልና ኤክሰተራ። እቲ መኽፈሊ ዓይነት ሞያ ዝመረጽናዮ፣ መኽፈሊ ዓይነት ፔይሞ ኦፕሽን ዝመረጽናዮ፣ ከምኡ እውን በቃ እቲ ዝሰደድናዮስ ኩሉ ተመሊስና ርኢናዮ ኣለና ማለት እዩ። እምበኣር ከምዚ ጌርና ክንመልኦ ንኽእል ኢና። ኩሉ እቲ ዘድሊ ከቢድ ኣይኮነን ማለት ግዜ ወሲድና እንድሕር ኣብ ጽፉፍ ኣገባብ መሊእናዮ፣ ሓንሳብ እዚ ምስ መላእና ምስ ሰደድናዮ ከዓኒ ኣብ ዝተወሰነ ግዜ ኮንታክት ክገብረልና እዩ። በቲ ዘድልየና ትምህርቲ ርእዩ ኢንቪቴሽን ክልእከልና እዩ ናብቲ ክላስ ክንሕወስ ምእንቲ። እንደገና ከዓኒ እቲ ክፍሊት ከዓኒ በቲ ዝመረጽናዮ መልክዕ ንዕኡ ዝኸውን ኣድራሻታት ክልእከልና እዩ ማለት እዩ። ንሎሚ ኣብዚ ወደሓንኩም፣ ኣብ ዝመጽእ ካልእ ሓበሬታታት የራኽበና።